ኮሎኔል ስዩም ዑቕባ ሚካኤል ብዝሓደሮ ሕማም ኣብ ሆስፒታል ሓይሊ ኣየር ክእለ ድሕሪ ምጽናሕ፣ ኣብ መበል 65 ዓመት ዕድሚኡ ብ14 ጥቅምቲ ወጋሕታ ተሰዊኡ። ኮሎኔል ስዩም ብዝሓደሮ ሃገራዊ ስምዒት ኣብ 1972 ኣብ ተጋድሎ ሓርነት ኤርትራ ተሰሊፉ፣ ካብ 1973 ክሳብ 1974 ኣብ ህዝባዊ ሓይልታት ተወዲቡ ድሕሪ ምግልጋል፣ ኣብ ጥሪ 1975 ኣብ መሳርዕ ህዝባዊ ሓይልታት ተጸንቢሩ ኣብ ዝተፈላለየ ኣሃዱታት ተዋጋእን ስለያን ብደረጃ ተራን ሓላፍነትን ክሳብ ዕለተ መስዋእቲ ኣገልጊሉ። ድሕሪ ናጽነት እውን ብዝነበሮ ተመክሮ ኣብ ማእከላይ ቤት ጽሕፈት ፖሊስ ኤርትራ ብደረጃ ሓላፍነት ክሳብ ዕለተ መስዋእቱ ብተወፋይነት ከገልግል ዝጸንሐ ዜጋ እዩ። ኮሎኔል ስዩም ዑቕባ ሚካኤል በዓል ሓዳርን ኣቦ ሽዱሽተ ውሉድን ኮይኑ፣ ስነ ስርዓት ቀብሩ ጽባሕ ሓሙስ 15 ጥቅምቲ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ፖሊስ ኤርትራ ብመስዋእቲ ኮሎኔል ስዩም ዑቕባ ሚካኤል ዝተሰምዖ መሪር ሓዘን ብምግላጽ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል።